ሰላም ክቡራት ተኸታተልቲ መደብ ኤቢት ቻነል ከመይ ቀኒኹም? ንሎማዓንቲ ኣብ ማይክሮሶፍት ወርድ ብዛዕባ ከመይ ጌርና ዳታ ኣብ ቴብል ሶርት ንገብር ዝብል መበል 24 ክፋል ሒዘልኩም መፂአ ዘለኹ ብሓንሳብ ንከታተል። ናይ ሎሚ ትምህርትና ብዛዕባ ከመይ ጌርና ኣብ ቴብል ዳታ ክንሰርዕ ንኽእል ወይ ከዓ ሶርት ክንገብር ንኽእል ዝብል ኢና ክርኢ። ከምዚ ንሪኦ ዘለና ኣብዚ ዝተዳለወ ነጥቢ ናይ ተምሃሮ ዝሓዘ ቴብል ኣለና። እዚ ከምዚ ንሪኦ ዘለና በቢ ሳብጀክት ኣሎ። ቀፂልና ቶታል ድምር ናይ ኩሉ ኤንድ ኣቨሬጅ ኣለና። ነዚኦም ክንሰርዖ ደሊና በቲ ዝበዝሐ ብላዕሊ ጀሚርና ንታሕቲ ወይ ከዓ ብዝወሓደ እንዳወሰኸ ዝኸይድ ጌርና ብኣሰንዲን ኤንድ ዲሰንዲን ክንሰርዖ ንኽእል ማለት እዩ። ኣሰንዲን እንድሕር መሪፅና እቲ ዝተሓተ ብላዕሊ ይኸውን፣ እንዳወሰኻ እቲ ዝበዝሐ ቁፅሪ ኸ ብላዕሊ ይኸውን ማለት እዩ። እንድሕር ዲሰንዲን መሪፅና ኸ እቲ ዝለዓለ ቁፅሪ ብላዕሊ ይመፅእ፣ እቲ ዝተሓተ ኸ ብታሕቲ ይመፅእ ማለት እዩ። ከምዚ ንሪኦ ዘለና ኣብዚ ቴብል 304 ኣብዚኣ እታ ዝበዝሐት ቁፅሪ እያ። እንድሕር ዲሰንዲን መሪፀ ኸ እሳ ቀዳመይቲ ኮይና እንዳተሓተ ክስርዓለ እዩ ማለት እዩ። ኦኬ ካብዚ ቀፂልና መጀመርታ ዝኾነ ክንገብር ክንውስኽ ይኹን ክነጉድል ኢዲት ክንገብር እንድሕር ኮይና ሰሌክት ክንገብሮ ኣለና። ኣብዛ ንሪኣ ዘለና ኮርነር ነዛ ቴብል ሰሌክት ክንገብራ ማለት እዩ። ቀፂልና ኣብዚ ሌኣውት መሪፅና ከዓኒ ናብዚ ንሪኦ ዘለና ሶርት ንብል ማለት እዩ። ኣብዚ ሶርት ክንገብር ከለና ኣብዚ ዝተፈላለየ ሊስት ኣለና። ብምንታይ ኢና ክንሰርዖ ደሊና ዘለና? ብፉል ኔም፣ ሴክስ፣ ማትስ፣ ኢንግሊሽ እንዳበልና ወይስ በቲ ናቶም ጠቕላላ ድምር ብኣቨሬጅ እንዳበልና ክንመርፅ ንኽእል ማለት እዩ። ኣብዚኣ ሕጂ ኣነ ብቶታል ናቶም እየ ክሰርዕ ደልየ ዘለኹ ቶታል ይመርፅ ማለት እዩ። ንሱ ከዓኒ ናምበር እዩ ማለት እዩ። እንድሕር ዕለት ኮይኑ ከዓ ብዕለት በቲ እንደልዮ ክንመርፅ ንኽእል። ኣነ እዚኣ ናምበር መሪፅ ኣለኹ። ኣሰኒን እንድሕር ኢልያ ሕጂ ከምቲ ክንብሎ ዝፀናሕና እቲ ዝተሓተ ብላዕሊ ክመፅ እዩ። ኣነ ዲሰንዲን ክመርፅ እየ ማለት እዩ። ካብዚ ቀፂልና እውን ሰከንደሪ ሶርት ዝብል ኣለና። ማልቲ ሌቨል ሶርት ክንጥቀም እንድሕር ኮይና ንኣብነት ሕጂ ኣነ ብቶታል ስርዕ እንደልያ ከለኹ ኣቨሬጅ እንድሕር ክውስኽ ደልየ ከምኡውን ተመሳሳሊ ክውስኽ ይኽእል ማለት እዩ። ካብዚ ቀፂልና እዚ ንሪኦ ዘለና ሄደር ሮው ኢንክሉድ ክኸውን ኣሎ ኣብዚ ንሪኦ ዘለና ማለት እዩ። ከም ዘለዋ ቸክ ጌርና ከዓ ኣብዚ ኦኬ ክንብላ ኢና። በቲ ክንብሎ ዝፀናሕና መሰረት ከዓ ዲሰንዲን ስለ ዝመረፅኩ እታ ዝለዓለት ቁፅሪ ብላዕሊ መፅያ ኣላ። እቲ ሓዋዊሱ ዝነበረ እቲ ዝለዓለ እንዳተሓተ እታ ዝተሓተት ቶታል 241 ወይ ከዓኒ ናቱ ማዕረ ማዕረ እዩ ዝኸይድ። በዚ ንሪኦ ዘለና ኣቨሬጅ ኮይኑ ብኣቨሬጅ ድሕር መሪፅና ብኣቨሬጅ ስርዐልና እንድሕር ኢልና ከዓኒ ልክዕ ከምኡ ጌረ ከዓኒ በቲ ዝመረፅናዮ መልክዕ ክትሰርዓልና ትኽእል ማለት እዩ። ኦኬ ካብዚ ቀፂልና ኣብዚ ንሪኦ ዘለና ከመይ ጌርና ነዛ ኣብዚኣ ዝረኣናያ ቴብል ናብ ቴክስት ክንቂሮ ንኽእልካ ክንሪኣ ንኽእል ኢና። ኣብዚ ንሪኦ ዘለና ክሊክ ጌርና መጀመርታ እቲ ኣርእስቲ ካብቲ ኣብዚ ንሪኦ ዘለና ቴብል ክንፈልዮ ኣለና። ስፕሊት ቴብል ንብል ማለት እዩ። ኣብዚ ንሪኦ ዘለና ቀፂልና እዛ ቴብል ኣብዚኣ ዘላ ቴብል ብመልክዕ ቴብል ኣላ፣ ብመልክዕ ቴክስት ኸ ክትኮነልና ደሊና ኣለና ማለት እዩ። ልክዕ ኣብዚኣ ሌኣውት ትብል ዘላ ከዓኒ ኮንቨርት ቱ ቴክስት ኢልና ንመረፅ ማለት እዩ። ሕጂ ኣብዚ ብታብስ ድያ ክትፍለየልና ንደሊ ወይ ኩሉ ብኮማድ ክፍለየልና ዝደሊ እንዳመረፅና ኣብዝሓ ኦኬ ንብል ማለት እዩ። ልክዕ ነዚ ተመሪፁ ዘሎ እንድሕር ኣብዚ ናፃ ሰሌክት ጌርና ከዓኒ ይጠፍእ ማለት እዩ። እዚ ማለት እንታይ እዩ? ብቴብል ዝነበረስ ከመይ ጌርና ናብ ቴክስት እቲ ቴብል ኣጥፊናስ ናብ ቴክስት ቀይርናዮ ዝብል ኢና ክርኢ ፀኒሕና ማለት እዩ። ሓፈሻዊ ኣብዚኣ ዝረኣናያ ከመይ ጌርና ብኣሰንዲን ኤንድ ዲሰንዲን ወይ ሰሪዕና እቲ ተሓዋዊሱ ዝነበረ ቁፅርታት ብዝለዓለ ወይ ብዝተሓተ ጀሚሩ ክስርዓልና ይኽእል። ከም ካልኣይ ነጥቢ ከዓኒ እቲ ክንሰርዓሉ ንደሊ ብክልተ ክንሰርዕ ንኽእልና። ንኣብነት ቀዳመይቲ ብቶታል ንድሕር ሰሪዐ እያ ተመሳሳሊ ሰከንዳሪ ሶርት ክወስድ ይኽእል እየ ወይ ከዓ ኣቨሬጅ ከዓኒ ከም ቀዳመይቲ ናተይ ክስርዓላ ክመርፃ ይኽእል እየ ማለት እዩ። እንድሕር ብናምበር ኮይኑ ናምበር ንብል፣ ብዴት እንድሕር ኮይኑ ከዓ ዴት ዝብል ኣብቲ ዝረኣናዮ ኦፕሽን ኣቲና ከዓኒ
ከምኡ እንዳገበርና ክንመረፅ ንኽእል ማለት እዩ። ክቡራት ተኸታተልትና እዚ ክንሪኦ ዝፀናሕና ብዛዕባ ከመይ ጌርና ኣብ ቴብል ዳታ ሶርት ክንገብር ወይ ከዓ ክንሰርዕ ንኽእል ዝብል ኣብዚ ወዲ ኣለኹ። ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅነ